ሰመረ። ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ዓምዲ እንታይ ትመኽሩኒ? ካብ ግዜ ናብ ግዜ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳ ትዕንብብ ዘላ እሞ፣ ንሕና ብወገንና ክትቅጽልዎ ኢና ንላቦ። ምኽንያቱ በዛ መረብ ብዙሓት ሓበሬታታትን ትምህርትን እዩ ዝሓልፍ ዘሎ። ዝተኸስቱ ፍጻሜታት ናብ ህዝቢ ቀሪቦም ምኽሪ ኮነ መፍትሒ ስለ ዘርኽቡ ድማ ኣብ ህዝቢ ንቕሓትን ምስትውዓል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሊንያ ትፈጥር ዘላ እሞ፣ ንሕና ብወገንና መልእኽትኹም ብዘይ መጠን ክስደደና ኢና ንደሊ። ከይተሰከፍኩም ብውሽጢ መስመር እውን ክትረኸቡና ትኽእሉ ኢኹም። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክነእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና፣ ክሳብ ፍጻመ ብኣኽብሮት ምሳና ጽንሑ። ሰናይ ምክትታል። ሰላም ክቡራት ኣዳለውትን ተኸታተልትን ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ጥዕና፣ ኣብ ስራሕኩም ድማ ዓወትን ኣሳልጦን ክትረኽቡ እናተመነኹ ናብ ሕቶይ ክሰግር። ናይ ብርዒ ስመይ ሄለን በሉኒ። ብዙሓት ሰባት ድሕሪ ጾታዊ ርክብ ምፍጻም ቀልጢፍካ ምሻን ካብ HIV ክከላኸል ከም ዝኽእል የዕልሉ እዮም። እዚ ዘረባ ክሳብ ክንደዩ ሓቅነቱ ካባኹም ክፈልጦ ምደለኹ። ንእተገብሩለይ ምትሕብባር ድማ ኣቐዲመ የመስግን። ሰላም ሓፍትና ሄለን፣ ፈለማ ስለ ሰናይ ምንዮትኪ ክነመስግነኪ ንፈቱ። ብምቕጻል፣ እዚ ዝሓተትክዮ ሕቶ ቅድሚ ሕጂ ኣብ ብዙሕ ጉዳያት ተዘሪብሉ እዩ። እቲ መልሲ ድማ ነዚ ይመስል። ድሕሪ ጾታዊ ርክብ ቀልጢፍካ ምሻን ብHIV ናይ ምልካፍ ዕድል ክንክዮ ዝኽእል እኳ እንተኾነ፣ ከም መከላኸሊ ተወሲዱ ክጥቀስ ዝከኣል ግን ኣይኮነን። ብፍላይ ኣብ ደቂ ኣንስትዮ እቲ ሽንቲ ዝወጸሉ ማለት መሸንቶ ምስ ማህጸን ዝርከብ ኣፍ ርሕምን ነንበይኑ ስለ ዝኾነ፣ ትርጉም ክወሃቦ ዝኽእል ውጽኢት የብሉን። ካብ HIVን ካልኦት ብጾታዊ ርክብ ዝመሓላለፉ ሕማማትን ምሉእ ብምሉእ ናጻ ንምዃን ዝከኣል ካብ ጾታዊ ርክብ ምሕራም ወይ ሓደ ምስ ሓንቲ፣ ሓንቲ ምስ ሓደ ብምጽናዕ ኮይኑ፣ ኮንዶም እውን ብግቡእን ብጥንቃቐን ምስ ዝዝውተር ልዑል ናይ ምክልኻል ብቕዓት ኣለዎ። ስለዚ ዝኸበርኪ ሓፍትና ሄለን፣ እቲ ሓደገኛ ናይ ጾታዊ ርክብ ባህሪ ክርዳእኪ እንተኾይኑ፣ ብዘይ መከላኸሊ ጾታዊ ርክብ ካብ ምፍጻም ተቖጠቢ። ብዓብዩ እቲ ዝበለጸ ግን ከምቲ ዝጠቐስናዮ ክትሕረሚ ወይ ኮንዶም ክትጥቀሚ ትኽእሊ ኢኺ። ውጽኢት መርመራ ኣወንታ ከይከውን ይኽእል እዩ። መርመራ ምግባር እቲ እንኮ ኣእምሮኺ ክቐስን ዝኽእል መንገዲ ክኸውን ይኽእል እዩ። ኩነታትኪ ኣብ ምፍላጥ እውን ክሕግዘኪ እዩ። ሓንሳብ ምስ ፈለጥኪ ህይወትኪ ብውሑስን ባህታን መንገዲ ንምምራሕ ከተባብዓኪ እዩ። ሓፍትና ሄለን፣ ቅድሚ ምርመራ ምግባርኪ ግን ነቲ ውጽኢት ምቕባሉ ምእንቲ ክትክእሊ ምኽሪ ክትረኽቢ ጽቡቕ እዩ። ብቐሊሉ ናብ ማእከል ጥዕና ሃማመተኤ፣ ወለንታዊ ምርመራ ወይ ካልኦት ክሊኒካት ብምኻድ ክትረኽቢ ትኽእሊ ኢኺ። ዘለናዮ ግዜ ንቕሓት ወዲ ሰብ ዛይድ እዩ ስለ ዘሎ፣ ተሰካሚ HIV ምዃን ብኡ ንብኡ ትመውት ኢኻ ማለት እውን ኣይኮነን። ብዙሓት ሰባት ተሰከምቲ HIV ኮይኖም ከብቅዑ ብዘይ ዝኾነ ምልክት ንዓመታት ክነብሩ ዝኸኣሉ ኣለዉ። ዕድመ ክወስኹ ዝኽእሉ ዝተፈላለዩ ኣፋውስ ይስርሑን ይዕደሉን ስለ ዘለዉ፣ እቲ ሕማም ከም ተራ ሕማም ካብ ዝኸውን ነዊሕ እዋን እዩ ኣቑጺሩ ዘሎ። ዝኸበርኪ ሓፍትና ሄለን፣ በዚ ዝሃብናኪ መልሲ ዓጊብኪ ክትኮኒ እናተመነና፣ ኣብ ቀጻሊ የራኸበና። ሰሰናዩ። ሰላም ክቡራት ኣዳለውቲ ሲነማ ሰመረ፣ ከመይ ኣለኹም? ብቐዳምነት ንእትህብዎ ዘለኹም ምኽሪ ኣዝየ የመስግነኩም። ብምቕጻል፣ ኣነ በዓል ሓዳርን ኣቦ ሓደ ቆልዓን እየ። ዝሓሸ ደረጃ ትምህርትን ስራሕን ድማ ዝውንን መንእሰይ እየ። ምስ በዓልቲ ቤተይ ዘለና ምርድዳእን ፍቕርን ኣዝዩ ጽቡቕ እኳ እንተኾነ፣ ገለ ወልፍታትን ካልእ ንኣሽቱ ነገራትን ግን ቀጻሊ ይሓብኣለይ። ዘገርም ነገር ግን፣ ንሳ ዳርጋ ኩሉ ኩነታተይ ተንብቦ እያ። ደቂ ኣንስትዮ ሓያላት እየን ወይ ድማ ነገራት ብደቂቕ ክዕዘባን ክፈልጣን ይኽእላ እየን ዝብል ኣበሃህላ ኣሚነሉ። እንተኾነ ግን፣ እቲ ዘሰክፈኒ ዘሎ ጉዳይ ንበዓልቲ ቤተይ ብሓሶት ከእምና ኣይከኣልኩን ጥራይ ዘይኮነስ፣ ኣብ ሓዳርና ከስርጾ ዝኽእል ናይ ዘይምትእምማን መንፈስ እውን ኣሰኪፉኒ ኣሎ እሞ፣ እንታይ ስጉምቲ ክወስድ ምኸሩኒ። ንትልግሱለይ ምኽሪ ኣቐዲመ የመስግን። ሰላም ዝኸበርካ ሓውና፣ ብቐዳምነት ንዝወሰድካዮ ኣራሚ ተበግሶ ኣዚና ነመስግነካ። ንስኻ እውን ንኹነታትካ ብስድራ ቤታዊ መንፈስ ተዓዚብካ ቅድመ ኩነታዊ ስጉምትታት ንኽትወስድ ናብዚ ኣገልግሎት ሃሰው ምባል። ባልካ ኣብ ሓዳርካ ዘለካ ሓልዮት ዘርኢ እዩ። ብምቕጻል ኣብ ዝኾነ ማሕበራዊ ህይወት ዝያዳ ከኣ እሞ ኣብ ጉዕዞ ሓዳር ኣዝዩ መሰረታዊ ነገር ንቐጻልነት ውሑስ ስጉምትታት ጽምዶ ነጻ እሂን ምሂን እዩ። ብዙሕ ግዜ ሰብ ሓዳር እዚ ናይ እሂን ምሂን ክንብል እንከለና ንስኻ ከም ሰብ መጠን ንዘለካ ድኽመታት ይኹን ብልጫታት ምስ መጻምድኻ ኮይንካ ክትዕለሉ ኣለካ ማለት እዩ። ደጊም ሓደ ኢኹም ዝብል ኣብ ጽምብል መርዓ ዝጥቃዕ ጽሑፍ እኳ ነዚ ድሕሪ ቃል ኪዳን ዝምስረት ልፍንታዊ ናጻን ተመላላእን ናይ ምብህሃልን ምልዛብን መንፈስ እዩ ዝቕልስ። ኣብ ሓዳር እምበኣር እቲ ሓደ መጻምድቲ ካብ እቲ ካልእ ዝሰትሮ ምስጢር ክህልዎ ዘይኮነ ኩሉ ነገራትካ ቅድሚ መኣዲ ኣብ ጣውላ ኣውሪድካ ትዛተየሉ እንተኾይኑ እዩ ጥዕና ሓዳር ዝሕሎ። እንተ እቲ ዝበልካዮ ነገር ደቂቕ ሓይሊ ምንባብ ደቂ ኣንስትዮ ኣብ ቦትኡ እዩ ኣይተጋገኻን። ብዙሕ ግዜ ደቂ ተባዕትዮ ንመጻምድቶም ዝሓብኡለን ኩሉ ምስጢራዊ ገይሮም እዮም ዝወስድዎ። ይኹን እምበር ከምኡ ኣይኮነን። ምናልባሽ መጻምዲ ደቂ ኣንስትዮ ዋላ ነቶም ዘንብብኦ ወይ ድማ ብደቂቕ ዝርድኦ ነገራት ካብ ኣፍ መጻምደን ሰሚዐን ወይ ድማ ርእየን ኣብ ዘተ ክኣትዋ እምበር ባዕለን ፈርፊረን እቲ ሓቂ ክካትዓሉ ሰብኣውነት መጻምደን ዝትንክፍ ኮይኑ ስለ ዝስምዐን እየን ዘይመርጽኦ። እምበር መብዛሕትአን ዳርጋ ኩሉ ትሕቲ ቆርበት ሰብኣየን ክሕባእ ዝኽእል ምስጢራት ኣብ ሓጺር ግዜ ክበጽሕኦ ዘኽእለን ተውህቦ ኣለወን። ኣብዞም ኣርእስቲ ኣመልኪቶም ደቂቕ መጽናዕቲ ዝገበሩ ክኢላታት ንጓል ኣንስተይቲ ብፍላይ ድማ ንበዓልቲ ቤትካ ሓሲኻ ከተታልላ ከም ዘይትኽእል እዮም ጸቒጦም ዝዛረቡ። ብፍላይ ከኣ ኣብ ቅድሚኣ ደቂቕ ኢልካ እትህቦ ሓሶት ነታ ካብ ገጽካን ዓይነታት ድምጽኻን ብቐሊሉ ክትርድኦ እትኽእል ጓል ኣንስተይቲ ኣይተደናግራን ኢኻ። ዝያዳ ኸኣ እታ ምሳኻ ትነብር ሰብ እሞ ምስ እኩብ ተመክሮታት ብምግንዛብ ሰተት ኣይተብለካን እያ። ብዝኾነ ግን ክትሕስወላ እንተመሪጽካ ብቴሌፎን፣ ደብዳበ ወይ ድማ ኣጸልሚትካ ኮቦርታ ተኸዲንካ ክኾነልካ እኳ ይሓይሽ ይብሉ እንተኾኑ፣ ንብልሒ ግንዛበ ደቂ ኣንስትዮ ዘጽንዑ ምኩራት ጸሓፍቲ ኣላንን ባርባራን ኣብታ ስለምንታይ ደቂ ኣንስትዮ ዘይሰምዑ፣ ደቂ ኣንስትዮ ኸኣ ካርታ ዘንብባ ትብል ብዙሓት ሊቃውንቲ ዘሳተፈት ንፍልልያት ደቂ ተባዕትዮን ደቂ ኣንስትዮን ኣነጻጺራ እትገልጽ መጽሓፎም፣ እቲ ኮይኑ እዚ ግን ኣብቲ ንመዋእልካ ዝኸይድ ሓዳር ካብ ሓዳርካ ትኸባብሎን ተሓባብሎን ሓቅታት ምህላዉ ኣብ ሓዳርካ ዝፈጥሮ ዘይርጉእነትን ግዜ ወሲዱ ዝፈጥሮ ሓደጋታት ሓዳርን ቀሊል ኣይኮነን። እቲ ዝሓሸ ኣማራጺ ነታ ምድራዊት መጻምድተይ ኢልካ ዝመረጽካያ በዓልቲ ቤትካ ኩሉ እቲ ትሓብኣላ ዘለኻ ምስጢር ብኣዝዩ ልዙብን ፍቕራዊ ኣበሃህላን ኮፍ ኢልካ ግለጸላ። ቅድሚ ሕጂ ዘይመንገሪኻ ምኽንያት ድማ ይቕሬታ ሕተት። ቅድሚ እዚ ጉዳይ ምስ በዓልቲ ቤትካ ምዝታይካ ግን ኣብ ልዕሊኣ ዘለካ ፍቕርን ኣኽብሮትን እንተገለጽካላ ልቦና ኣእዛና ስለ ዘቓንየልካ ተመራጺ ይኸውን። እቲ ኣራሚ ናይ ምብህሃል እውን ኣብ ጽምው ዝበለ ምሉእ ኣቓልቦ እትረኽበሉ እዋን እንተኾነ ይሓይሽ። ሽዑ ካብ በዓልቲ ቤትካ ክትረኽቦ እትኽእል እወታዊ ምኽርን ማዕዳን ናይ ሰናይ ምብህሃል መንፈስ ምርድዳእን ዓቢ ክኸውን ይኽእል። ብመንጽሩ ንስኻ እውን እቲ ኣብ ውሽጥኻ ተዓብዒቡ ሰላም ክተስተማቕሮ ክትጅምር ኢኻ። በዓልቲ ቤትካ እውን ንኹሉ ኩነታታ ጽቡቕ ጌራ ስለ ትፈልጦ ንስለ ጽባቐኻን ቅንጅውና ሓዳርኩምን በሪኽ ምኽርን ማዕዳን ክትምጥወልካ እያ። ስለዚ ዝኸበርካ ሓውና፣ እዚ ተርእዮ ኣብ መዋእለ ሓዳር ዝረአ እኳ እንተኾነ፣ እቶም ከይኣረምዎ ንነዊሕ ዝኸዱ መጻምዲ እቲ ነገራት ምስ ካልእ ንኣሽቱ ከፋትሑ ዝኽእሉ ጸገማት ተጠማጢሞም ጠንቂ ፍትሕ ካብ ምዃን ዓዲ ኣይውዕሉን እዮም። ንስኻ ግን ነዚ ተረዲእካ ንሓዳርካ ካብ ከምዚ ስክፍታታት ንየማን ክትቅልሶ ምፍታንካ ኣዝዩ ዝነኣድ ተበግሶ እዩ። ስለዚ ምስ ክብርቲ በዓልቲ ቤትካ ኮፍ ኢልካ ነጥቢ ብነጥቢ ድሕሪ ምልዛብ ብዝህልወካ ሓባራዊ ሓድነታዊ ርድኢት እናተረዳዳእኩም እናተመዓዓድኩምን ሕጉስን ጥዑይን ሓዳር ክትመርሑ ትኽእሉ ኢኹም። ምስ ሰናይ ምንዮት። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ተዘናግዑ። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብሉ መደባት ጀባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቐጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ብምጥዋቕ ሼር ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናግዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።